سلام أول سعيد أب تجري قاتي مزلة كبيت ميت أو تصمد 26 ملسي هي والله أما لا تجري زركو معسكرات قاتي مزلة ميت هيوت المدحان كاوتسو حزب تجري لومي رديت هيا تونمو تتسبب زبل أقول تصفى بتميت تعلف تنفاساي كتهلون يامو كمون بتيك توكر أدوناي أو حدا معلتو يشتيل علي عسى شدشنت بشدش مليون تأكيو نيرو يغون دامر بزحزن من قدي من قستي وريسو والله تعمل حزن زينا إذا كعبيتي هم تريون لهم أو حنت معلتي تريون لهم خداونتنا توسنا حروج سوسينا نيرنا تعمي تقدسنا نيرو تهزولك حجزنا والنور تفلالي أكلات لا سوسول نور قبلك جورو تجيرهم يوم أزو قد إذا خاب تعم بزح حساباتنا إنه علم حسابات انتهاوية مزون حبيرنا عن كاتاتو لينا الفيديو كم دراهم فريما يوم نمنجز تركوا زلوا مجمريا نهيوت كاتتنكا ودع بيتي بتوسخون منجست فيدرال زغبر زل حجز بتيك توكرات أتاو نخبل وسينا الله በአስቸኳይ አቆሙ ህገወጥ ነው ተብሏል በማህበራዊ ሚዲያ እርዳታ የምታሰባስቡ ከድርጊታቸውም እንድትታቀቡ زيومن كالوتنا من إلى معند مدينة حبيرنا عن كاتاتلينا كلهم لايك مقار جمروا صناي مكتتال اسكي كما جمر فيديونا ناخونا تيك توكر ادوني حدا معلتي على 16 مليون كم زت اخاخ زفلت كوين يكون دامبرنا منغستي اتاو غيريو اندابله حدا فيديو صريحلو اسكزا فيديو زي حبيرنا كاتاتلامو خاو بدحريه حسابات كنهينا سلام جايز እንደምን አላችሁ እንግዲህ የምትመለከቱት የኢትዮጵያ ንግድ ባንክ ትልቁ ቼክ ነው ማለት ነው ለኢትዮጵያ አደጋ ስጋት ስራ አመራር ኮሚሽን 16 ሚሊዮን 600 ሺህ ብር ልናስረክብ ነው አሁን ሄደን ማለት ነው እንግዲህ እዚህ ጋር ምን ፈርመው ፈርማባታለው ማለት ነው እንደዚህ ታረግና ወደዚህ እኛ ምን ጋር ፈርም እዚህ ጋር አንተ እዚህ ጋር ፈርም ያለው ነው ፈርምበት ሸት ቡም እንተ ማለት ነው ካሜራማን የሚፈርማል አዳዲስ let's go ያንተ ደመቀ አይ አዲስ የሱ ደመቀ እንደ አዲስ አረብናት ስማ ይኸው እንግዲህ እንደምትመለከቱት እያስረከብነው ነው ለምን 16 ሚሊዮን 600 ሺህ ብር እነሱ የሚያደርጉትን ያቃሉ በስነ ስርዓት አድርገው ዴሊቨሪ ያደርጉታል እኛ እንግዲህ ክህሎቱ የለንም ይሄን ያክል ብር ወደ ምግብ ቀይረን ዴሊቨር ለማስደረግ እውቀቱ ስለሌለ እነሱ ግን የተካኑበት በዚህ የሚያውቁት ነገር ስለሆነ እነሱ በሴፍቲ እንደሚያደርሱልን ቃል ገብተውልናል ማለት ነው መጨመረው ነገር አለ አረ ምን በቃ ካርሰናል አሁን ደግሞ በኋላ እዛ ስናስረክብ ደግሞ እናሳያቸዋለን ያው ፍቷት ተኸታተልት ከም ዝራኹም ማዛ ቪድዮ እዚኣ ናብ መንግስቲ ኣታው ኮይነለ ይዝብል ዘሎ ያው መንግስቲ ከም ዘየባፅሐ ፍሉጥ ግን ቲክቶክ አራደና የምንታይ ኩነታት ኮይኒ ዛ ጉዳይ ተቀቢልዋ ዝብል ግን በረከት እስከ ዝሃዋ ሓሳብ ኣለው ዝ ጉዳይ እዚ እስከ ዛ ቪድዮ ሓቢርና ንከታተላ ዛዕባ እዚ ኣብ ውሽጢ ሓደ መዓልቲ ዝተዋፅአ 16 ሚሊዮን ተقليሉ ናብ ትግራይ ከይድ ኣለዎ ክካፈልማ ይውልን ትውልድ ነበርኩም ክቡራት ሕዋተይ ሕጂኸ ኣከመይ ኩነታት በፂሑ እቲ ቪድዮ ከም ዝረኣኹም ፈሪሞም ንመንግስቲ ተረክቦ ዘለው መጀመርያ ንህይወትካ ተጠንቀቕ ወዲ ዓበይቲ ብዙሕ ነገር ትሰርሖ ነገር ስለ ዘለካ ኣብ ኢትዮጵያ ከም ዝረኣኹሞ ናሃተይ ትብሎ ማሕበራዊ ኑሮ ይብልካን ብፍላይ ፌመስ ትኾንካ ናሃተይ ትብሎ ህይወት ይብልካን በቲ ንሶም ዝብልዎ መንገዲ ተኸይድካ ተህይወትካ ክትቀንዕ በቲ ንሶም ዘይደልይዎ ህዝቢ ዝደልዮ መንገዲ ከድካ ንህዝቢ ተድሕን ድሕር ተዲኻ ናብ ሓድነት እንድሕር ተመፂኻ ሓድነት ፈጢርካ እንድሕር ተተሓቋኢፍካ ሓድነት ፈጢርካ እንድሕር ህዝቢ ትሕግዝ ተሊኻ ዝጠመየ እንድሕር ተልዕል ተሊኻ እዚ ኣይፈትውዎን እዮም ካብ ናሃቶም መንገዲ ውጭ ስለ ዝኾነ ስለዚ በቲ ንሶም ዝብልዎ መንገዲ ክትከይድ ኣለካ በቲ ንሶም ዝብልዎ መንገዲ ተዘይከድካ ደግሞ ኣበይ ቦታ ከም ትርከብ መቸም ንኣኹም ጠፍኦኩም ኣይኮነን ምክንያቱ ወይ ግበራ ወይ ኣይትግበራ ዝብል መሰል ዘይሕሉ ኣብ ዓድና ዘሎ ዲሞክራሲ ትፈልጥዎም ንሶም ብዝበልዎ እምበሪ ህዝቢ ብዝበሎ ክሳብ ሕጂ ከይዱ እዩ ወይ እንዳኸደ መፅኡ ቴልኮምኒ ኣደኖ ወይ ኣነ ዓዊረ ኣለኹ ማለት እዩ ወይ ኣነ ዘይሰምዕ እዝን ሂብን ኣሎ ማለት እዩ ኩሉ ግዜ ኣብዞም ፖለቲከኛታት ተሪኢኹም ህዝቢ ክተሓቆፍ ህዝቢ ክሓልፈሉ ህዝቢ ክበልዕ ህዝቢ በሊዑ ሃፍቲሙ ክልወጥ ምሁር ኣብ ዓዱ ክነብር ሃፍታም ኣብ ዓዱ ክነብር ዓዱ ክልውጥ ወላ ሓንተ ይደልዩ ኩሉ ባዕሎም ኮንትሮል እዮም ክገብርዎ ዝደልዩ ኩሉ ባዕሎም ክቋፃፀርዎ እዮም ዝደልዩ ብፍላይ ደግሞ ህዝቢ ንህዝቢ ክተሓቆፈ ይደልይዎን ከመይ ገይሮም ከላግዕዎ ከም ዘለዎም ከመይ ገይሮም ክፈልይዎ ከም ዘለዎም ከመይ ገይሮም ፈልዮም ወንበሮም ከደልሉ ከም ዘለዎም ከመይ ገይሮም ኣጀንዳ ክፈጥሩልካ ከም ዘለዎም ጥራይ መንገዶም ኣደናይ ደግሞ ከም ትርእይዎ ዝኒኹም ፈሪሙ የረክበሎ ንሕና ዓቕሚ የብልናን እሞ እቶም ዓቕሚ ዘለዎም ይግበርዎ እዩ ዝብል ዘሎ
أزي تعاند ملأكتي مسلكم متشم كيركان هزبنا معدال كيركان هزبنا مهاب ماكينا أو واحدكا نافت تتسقم هزب كيركا اتأخل معدال عامي سؤني يوم لكم تحسسون أيكونن أركب يا تزي ركب كادمو تأزف تأتو مساعات كادمو رايك كنا الكازك ستوسنا جزية سوشيال ميديا كنا الكاي دانو حبز خرا ساعات جن بيتسوبو ترايم كنا أزغلو قرابتو ترايم كنا أزغلو سلازي نسخة سمارت صوتها بمسواتك أنا كدنا أكأزلني كالي السباتون أفتزل لكم بوتا نتبوتا ختمبو إزلكم نتبوتا أنبيبكم سمارت صوتا أنك تأزل لكم سمارت صوتا عند زيت صوتا خنكا قديم كان السخاء هاتسه قديم كان السخاء عند تتحاسي هذا مو ترجم يقول ودي كلها سلازي سمارت صوتا تسأويتك صباح نسخة بوتا بتروحوا له ساعات أنت عن صوتها تتصادم وتفلت لك كم تلك أبكينات ما تقعد خلها تماساسل مستمريت ويكاد زماساسل كدان تخدن نمتاخذ ماساسل كدان مستمريت تخدن نمتاخا دبنا مسمص بدبنا تشفين كاتاتو نمتاخا اماي ساعات تاتو شعوذ دقسل ساعات سلتخونه دبنا تمصي دمو دبنا تشفينكا قديم كان سخا كتكشف سلازيبلكا قديم كان صلاعكا تطقع سلازلكا يكون كاليو كيكون مستمريت كتماساسل لكا نتمريت زمسل كدان كتكدن لكا هتبال كلهاكو قديم كان سخا نخيت كشف كوي كاليو كيكون سلازي سمارت صوتا مصوات صبوي دحر حجي كابزي انتاي تمرت كنوصل لنا كتبلو لكم كابزي تمرت وسيدكم كتغبروا زغبكم نغركم كتغبروا زلكم اذا كاين ግን አይ ንምንታይ ይወም የምጽአይ አይልኩም ለአደና ይተሐንቁ ሰዋትኩም ክትብሉ ትክእሉም ግን ፕሊስ ይህዋቴ ያው ተገዲዱ ከም ዝኾነ ፍሉጢ ኣብዚ ጉዳይ ዘመልኪት ከዓ ካልኦት ተጋሩ ቲክቶከራት ናብ ኣዲስ ኣበባ ከይዶም ሓገዝ ከተኣኻኽውን ከይዶም ነይሮም ኣተኣኻኺዮም ሓገዝውን ተወሪሰሎ ናይ ካልኦት ሓደ ከዓ ዘይተወረሰ ግን ኣብኡ ዝተረፈለስ ክዞም ኣሕዋትና እዚኦም ዝገለፅዎ ሓሳብ እኒሄ እስኪ ሓቢርና ንከታተል طعم لحزن زينا يدك عبيتي هم تسريوا لهم كتمام مغلا اتيناني انا ايربورت اتيناني انا دقنو ان حنت معلتي تسريوا لهم خداونتنا التوسنا حروج سبسينا نيرنا بتعمي تقداسنس نيرو تهزو لك حجزنا ነገር ግን ትትማል ወጣ መግለጽ በሶሻል ሚዲያ ምንም አይነት መስብሰብ ከይግበር ልብል ና መንግስት ለወጣ መግለጽ አሙለል ተሰብሰቡ ሁሉ ላ መንግስት ልክርከብ ልብል ዓቢ ሓደ መምርሕ ስለልወጣ ደቃ ዓበይቲ እንحنا መጉልና ብዙሕ ፈተና ስለልበጽሕና ለሆነ ልኡኽ ለለዎም እዮም ሰራዊት እዮም ልከብሉ ልብል ደስ ለይሉ ኢንፎርሜሽን በጽሕዎም ቶም ናጸታ አካላት አውግልና ብዙሕ ፈተና ስለልበጽሕና ኢና ላ መቀለ ተገኒና ነና አባና ብቻ ይኾነ አዲስ አበባ ልነወሩ ተፈላልዩ አካላት ላሰብሰቡ ልነወሩ ገብል ክገብሩ ተገይሮም እዮም ኣብ ድሬዳዋ ማህሙ አዳማ ላሰብሰቡ ልነወሩ ኣሕዋትና አሙ ተገይሮም እዮም ደቃ ዓበይትና መቀለ ተመሊስና አቲና ነና ደቅኖ ናጋ ብላይቡን ላሰብሰቡና ነርና ኢና አዲስ አበባ ሞኬርና ኢና ዓድልና አይሳኸዒ አየኹም ገና ህዝብና ክድሕን እዩ ግን ደቃ ዓበይቲ ኸዝለለ ናጋ ኤርትራውያን ኣሕዋትና ለሓገዙና ዝተወሰነ ንብረት እንዮ ናጋ ሒዝና ላፍትና ስደተኛ ካምፕ ክንኸዲና ደቃ ዓበይቲ ኣብ መቀለ ለለኹም ብንብረት ብቻ ምሳና ክትሕግዙ ትደልዩ ለኣና ብውሽጢ እናጉርና ብንብረት ብቻ በአካውንት ኮይኑና afቶም በሰለስተ ኣሕዋትና ዝተኸፈተ ኣካውንት እትዮ ብንብረት ብቻ ምሳና ክትሕግዙ ትደልዩ ግን ደቃ ዓበይቲ ብውሽጢ ጸሓፉልና ሰሰና ኢላኹም ትንብረት ተውለሎም ልክመጽ ተስፋ ንገብሪና كنركو تتجددنا جن كنركو إنا مالتي دك عبيتنا أو زي أو لطمة يهزنا بوليتيكا متاي بتعمي يهزني لحجزكم مناسبات إيرتراويان إثيوبيان كلكم لا مسكنكم شير جورو ساتم يرأي ولا حجزنا سوات مالتها هم لقات منا يرأي وتمالون سلك العزنا سللنا ورنا شير جورو سسنا إلى آخر دكني قلنا متعم فتنا سلل بتسحنا إنا مغلاتنا لنا الحزن زينا دك عبيت ريو مغلاتنا نينا هم فلت قوينا أديسا بنبرتي بحرج إلى ساسمنا نيرنا أحنت معلتي زلا أكل نبرتها تسوي سمينير جد لما غلك متسي خالي ونت بتعمل الحزن اننا او تميت له بزنا بالتشجر الجيزه كمتسي خالي كلن ادس ادم ابو زحت لا تسواسوا نرا لما منجست تركيوني ناينا جن اما خازيننا ان تشاغرنا عقم لكم ساعات بيزا خطهم كشتنا غورنا منم كغبري كالي كل لبقوي هذا حدا حواتنا لله بنبرت لها قمنا التوسنني لا هصص حزنا نمسينا بتعمي ونت እግዚአብሔር አምላክ መዋጥ ትፍጠረና ጊዜ ተሻገረ የሬና አደየዮ ከሐልፍ ይናጋ ኻሊ ማልቲ يغنينا دك عبيت بتعم سنة تسمعنا فيديو شير جورنا ያው ሀውዝ ቪዲዮ ዝንርዳው ናይ አዶናዩን ርግጸኛ ኢና ተፋና አልተ ከም ዘይበጽሕ መንግስት ከም ዝወርሰ ፍሉጥ ካብዞም ሕዋትና እዚ ተገንዝየ ማለት እዩ ለተስፋ ንገብር ግን መንግስት ፌደራል ናብዞም ተፋና አልተ ከም ዘውጽሖ ብዙኾነ መጨረሻ ቪዲዮና ኣወል ሰዒድ ናብ ህዝቢ ትግራይ ኣብ ትግራይ ብጥሜት ዝመውት ትንፋስ የለን ክብል ዝኾነት ቪዲዮ ሰሪሕ ነይሩ እስከዛ ቪዲዮ እዚኣ ንከታተልና እሞ ሎሚ ድማ ዝበሎ ሓሳብ ኣሎ እስኪ ሓቢርና ንከታተል
كاوتصع حزب تግራይ ሎሚ ረድኤታ ያተውን እሞ ተጸበብ ዝብል አጉል ተስፋ ብጥሜት ተሐልፍ ትንፋሳይ ኩትሁሉን ያሞ ልክዕ ከም ህዝብ ሱዳን ዘላትና ቁራስ ቅጫ መቂልና ሩሕ ከነድሕን ድልዋቲና እሞ ኤርትራ ገዛኹምያ ድሕሪ ደጊም ብጥሜት ተሐልፍ ትንፋስ ትግራዋይ ኣይክትሁሉን ያ 360 ዲግሪ ትዕጾ ትግራይውን ኣይክትሁሉን ያ ኢልኩም ኣሎ ፕሬዝደንት ሃገረይ ተጋዳላይ ኢሳያስ አፈወርቂ ያው ዛ ቪዲዮ እዚኣ ብዙሓት እዮም ዝቃለዋ ነይሮም ማሕበራዊ ሚድያ እዚኣ ግን ብዙሕ ገይራ ኢኻ ዝብላ ሕጂ ግን ኣብ ፅምዲ 26 ዝበሎ ሓሳብ እኒሄ ኣብ ፖስተር ኣውፅኦሞ እኒሆ ኣብ ዝቐረባ እዚ ክግለፅ እዩ ኣብዛ ፖስተር ከዓ እንታይ እያ ትብል ኣብ መላእ ትግራይ ዝርከቡ ማዓስከራት ኣጋጢሙ ዘሎ ጥሜት ሂወት ንምድሓን ኢደይ ኢድካ ንበል እያ ትብል حاورنا هنكاتل إنا ذا صمد 26 أبز مت فيديو بزخنا نايلو معند فيديونا نزي مسل نيرون دحرات متشكم لايك مقارن يترسعكم سبسكرايب يقولكم كع سبسكرايب مقارن زي channel زي بيت سمخان يترسعوا بخالي فيديو تملسنا حسام رخب سلام